ስም አቦን ወልድ መንፈስ ቅዱስ ፕሮግራም ነው ጀመረና ሃሌሉያ ሃሌሉያ ለሞወን ፈቃድ እግዚአብሔር ኮይኑ ተረኸብና ለና ሃሌሉያ ሃሌሉያ
مدحان سلدهاب كان እግዚአብሔር ተመስገን ሃሌሉያ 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 حجون እግዚአብሔር ክንዝምረሉና ሃሌሉያ አይሰልከ ኻን እግዚአብሔር አይገደፍ ካና እንዳበና ክንዝምረሉና ሃሌሉያ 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 Chica
ጌናን እግዚአብሔር ክነመስክኖይና ሃሌሉያ ሃሌሉያ ጌናን እግዚአብሔር ክንውድሶይና ሃሌሉያ ብዙ ምስጋናና ብናኽን ዝምሮ ሊና እግዚአብሔር ሃሌሉያ ሃሌሉያ
ክብርን አምላክ ይሁን እግዚአብሔር ይመስገን አምላክ በዕድሜና ዝመዓልት እዚ ስለዝወሰኸና በጸጉ ተደጊፍና ምሕረቱ ተደጊፍና ንነብር ስለዘለና ክብርን ስሙ ይሁን ዋልና ለዲያኻ ናምልኾ ክትመርሐና ስለዝጸንሐት እግዚአብሔር መመሊሱ ይባርካ ዶባታ ይስፍዕ ክብርን አምላክ ይሁን እግዚአብሔር ሎሚ ድማ ብቃሉ ክዛረበናዩ ኣብቲ ዝሓለፈ ዝጀመርናዮ ደው ዝበልናዮ ብዛዕባ ትምህርቲ ወደ መዝሙር ምዃን ንርእስኻ ወደ መዝሙር ኮይንካ ከዓ ንኻልኦት ከዓ ደቂ መዛሙርቲ ኢየሱስ ምግባር ዝብል መሰረት መጽሓፍ ቅዱስ ዝገበረ ኢና ንርኢ ዘለና ክብርና አምላክ ይኹን ሎሚ ድማ ነዚ መዓልቲ እዚ ዝኸውን ጎይታ ቃል ኣለዎ ንነፍሲ ወከፍና ዝኸውን ቃል ኣለዎ ኣብ ኣጸዱ ንዘለና እግዚአብሔር ናና ዝኸውን ቃል ኣለዎ በመስመር ንከታተል ዘለናውን ናናውን ኣብ ዘለናዮ እግዚአብሔር ቃሉ ክልእኸልና እዩ ክብርና አምላክ ይኹን እቲ ሒዝናያ ዘለና መልእኽቲ ትምህርቲ ወደ መዝሙር ኣብ ወንጌል ማቴዎስ ምዕራፍ 28 ካብ ጥቕሲ 16 ስጋዕ 10 ዘሎ ንዑ ኢና ንሪኦ ዘለና ክብርና አምላክ ይኹን እቲ ጥቕሲ ምስ አንበብክዎ ሕርዩ ጸሊና እቲ መልእኽቲ እንታይ ይብል ከም ዘሎ ሓደ ብሓደ ክንሪኦ ኢና ኣብ ወንጌል ማቴዎስ ምዕራፍ 28 ጥቕሲ 16 ክሳብ 10 እቶም 11 ደቂ መዛሙርቱ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገዱሉ ገሊኦም ግና ተወላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ኣሎ ስለዚ ኪዱ
نخلهم أحزاب بسم أبون ودن منفس قدوسن ناتمأكم زعززكم كل حلو خانا مهاركم دك مزامرتي قبروهم إنه دما أنا كسعمو ودات علم كل معلتي مساخاتكم إيه يقول كلها أنا حتى صلاه كنصلينا كلهم دقخي كاب እግዚአብሔር ዝተማሃሩ كخونيوم سلام دقخ عبك خونيو تبايلو باب إساياس بمنفس قدوس كم تنقره وእግዚአብሔር أملاخنا نزغال زي لما علتي أما أكلنا كون كتقبرو نسخا እግዚአብሔር كتمهرنا نوشتنا اختزاربو زتقمنا نقر نزلالم زخوننا نقر كتبنا قالكا أوشتنا كترف كمت يسوس كريستوس ودخا زبولو زناني زنقركم زلوخ قال هيوتن منفسنين كم زبالة منفس زملو تنفاسكا زلو قالكا هيوت زهب قالكا كتلقلنا وشتنا آتيو زلوت وشتنا آتيو زغير زتسنانا عنا زتبعنا زدقفنا قالكا كما صرت زفتحنا قالكا عنتنا زبره قالكا كتلقلنا بزمشت زي قويتان دليك قالونا يا منفس قدوس أما كلنا ترخيبكا نتقال كتقلت لنا بسم يسوس نسأل لنا وقويتا حدك زي كلهم اتم نسخا قالكا تنقرهم زنبركا كلهم رد أبيهم تجنيهم دنقرقر إلوهم كلوس نسخا قنانتن قالات من تخرد وانسي أمرهم كم زخفت كاللوم لومي قال كامن تخرد أنا أمرنا كفتلنا وقجي بهير أملاخنا مسانا سلزلوخا أما أكلنا سلزلوخا كبرن بكالونا بزخلو نسخا أما أكلنا عبيخا اخترئ كبيركا اخترئ العليلكا اخترئ ندللنا سمكا بزبوتا زيقنن سمكا بهيوتنا يقنن سمكا أبنابرانا يقنن سمكا أبقلقلوتنا يقنن اكزيابيهير كل خبرنا خان بكا سلسمعكا صلوتنا تمسكن بشم يسوس آمين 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 خبرنا اكزيابيهير يقول ازي قال زي كابتز حالفة زقت صلاة إنا نرئزل لنا أبز حالفة تزاربنا يو قالات سلزلو نو تمليسة ايدقموني ود مزمور كمي كم زمسل رئينا نيرنا بفلا يا موداتا زرعنا يو او ونجيل ماتيوس معرف عسرت زلو كاب عسران حادن نتحتي زلو شدشت نقرات ود مزمور انتاي كم زمسل نممهرو خم زمسل رسو زغبت خم زغواني عسبو زستو عالي خم زغواني كابن خالق نعلم كاب زلو نقر نكزيابير زفره سب كم زغواني أصبغنا حدا بحدا رينا يو قالونا كابو قتيلون ريو ازيو مالتيو يسوس كريستوس نتم عسرتو حدا دك مزامرتو نخلهم أحزاب دك مزامرت قبروهم إلو كم زعززهم أسفحنا تزاتينا اللو قالونا بودما تم دك مزامرتي نخالقوت سبات دك مزامرت خقبروهم كم زعززهم قود كوينو لنا قالو اتي يسوس كريستوس نتم عسرت حدا زعززهم تلقو دما تعيبو كنريوينا أبز حالف انتاي لنا ود مزمور زخونيو ود مزمور زقبر ود مزمور نا يسوس كريستوس كي كونكا نخالقوت دك مزامرتي نا يسوس كريستوس كتقبرهم أي كالنيو إلنا إنا دمدمنايو حجد ما نتي قويتا زهابو عبت الأخو بسرات وانجيل ناب كل مبصح أبزي كما يجيرو خم تزاربو حدا بحدا كنريوينا اتتئزاز بقويتا التواهبه نخلو ما هزاب دك مزامرتي قبروهم زبل نقر كم زخوانه اتي نخلهم أهزاب وي نخلهم اتنوس عليت دك مزامرت قبروهم
زبل تأزاز دما زفتس أملو مجدي كما يكم زخوانه يو أبزي نجيرو زلو يتزفتس أملو مجد دما بسلسة نجارات كم زخوانه سلسة نجارات كم زلو قليس الله اتحاده إن أخدكم ويك أخيدو زبليو اتخال أي إنات موكم زبليو اتسال سايكا إن مهاركم ازياتهم مسارحي نتي دك مزامرتن قبرلو مجدي انتاي كم زخوانه زر يونايم سلازي اتم دك مزامرت قويتا زخونو نخالو دك مزامرت خقبرو سلسة أدليت نجارات بقدم تختل جيرو سارعو يو أبزي أميتو النازلو نساتهم دما إنا خدكم إنا تماكم إنا مهاركم زبلو درجاتات يوم بزوم سلسة أدليت درجاتات زياتهم زي حالفة دما اتي يسوس كريستوس زداليو عينة ود مزمور كخون أي كيلنيو كتسئلنا دما نزوم سلسة أدليتي قديتاتات 3 requirements ببحادة قريبنا كنزبو مينا اتتقصن تايزبل سلازي كيدو نخلو مهزاب بسم أبون ودن منفس قدوسن النات موكم زعززكم كل حلوغا إنا مهاركم دك مزامرتي قبروهم إنه دما أنا كسع مودة عالم كل معالتي مساخاتكم كخوني إزبل زلو سلازي كابزي اتقدامي إنا خدكم ناب كلهم أحزاب إنا خدكم زبل كنريوينا أبز تقصد خنري خلنا سلازي إليو جميرو سلازي كيدو إليو جميرو اتسلازي زبل قال قربيلنا انترينا يو اتسلازي زبل قال مرخبي كلت حساب أمونغو كلت حساب كوينو نتقدمي حساب مستي دعريو زسعب حساب زراخب مونغونيا خوينو قريبو زلو إذا سلازي زبل قال دما أمونغو خلت حساب آتيو نخلت حساب ذات تحز وي زراخب قاليو أبزا تقصز زنببنا يا دما نتي أب سماين أم مدرن كل سلطان تواهبن آلو زبل ملو حساب زبل نتي كيدو نخلو مهزاب بسم أبون ودن منفس قدسن النات ماكم زعززكم كل حلوغا إنا مهاركم دك مزامرت قبروهم زبل ملو حسابن أمونغو آتيو نخلتي أم الله جيبون أسيرون كم أسير ومن كم زلو نغلبلو امبار يسوس كريستوس نتسلازي زبل قال نخلتي وحركات الله جيبو زأسر أساري قال جيرو تتقيموا له سلازي أب سماين أم مدرن فتش أملو ألاون كلن تاون سلطان زلن قويتا سلزغونكو مسخاخري كتكونو خززكومن نتزعززكم تزازاتي كتقبرو زخلكم حيل خبكومن ملو سلطان ألوني إلوم قدمي ملعاقو أنا أب سماي ملو سلطان أم مدر دما ملو سلطان ملو حيلي زلني قبل علموت ملو حيل زلني قبل علو كل حيل تاتسلمات ملو حيل زلني أب كل فطور سلطان زلني ود أملاك يسوس كريستوس إلو مسرقا قصة دحريو سلازي كيدو يبلو مالو انتاي مالتيو قدما أنا قويتان ملاخن سلازغونكو زهبو تأزاز أوا قعداقا زاتي كونن بعل سلطاني زلقو نسخاتكم كانت تأزازي سميعكم مخاد إزقبعكم سلطان زلويو زلقكم زلو زررب زيد ليو تأزيز كات قبرو نقري زلزل زلقو إزبل زلو بتغال آي وقنكا ملو سلطان زلني نتز أززكم كتقبرو زخلكم حيلي زخلكم سلطان دما كهبكم بقعي كاليه أبتتخد وزبلا كله مساخم كوينس انتاي كجبري خسري حيل غبكم نمقبار نممسكار نتمسكرنت كخمس أنع نمقبار سلطان زلن خوينه مساخاتكم كوتسي إزبل زلو እግዚአብሔር አቦ ንወዱን ኢየሱስ ክርስቶስ አብ ኩሉ ሰማይን ምድርን
ፍጹምን ልዑላውን ኩለንተናውን ዝኾነ ስልጣን ይሂብዎ ኢየሱስ ክርስቶስ ድማ ነቲ ናይ ምድሪ ስልጣኑ ንደቂ መዛሙርቱ እናሃበ በዚ ፍጹም ልዑላውን ኩለንተናውን ስልጣነይ እዚ ኪዱ ኢሉ አዚዝዎም ስለዚ ደቂ መዛሙርቱ ወንጌል ክነግሩን ደቂ መዛሙርቱ ክገብሩን ክኸዱ ከለው ነቲ ሙሉእ ስልጣን ዘለዎ ጎይታ ዝኣዘዞም ትእዛዝ እንዳተኣዘዙን በቲ ዝሃቦም ሓይሊ ስልጣኑ እንዳተሰነዮም ነቲ ተልእኾ ወዲ መዝሙር ምግባር ዝፍጽምዎ በይኖም ኣይኮኑን ዝገብርዎ ስልጣን ዘለዎ እዩ ልኢኽዎም ስልጣን ዘለዎ ክልእኾም ኩሎም እስከዱ ከዓ ኣብቲ ዘለዎ ቦታ ስልጣኑ ዝገልጽ ጎይታ እዩ ማለት እዩ ክብርና ኣምላኽ ይኹን ጎይታናን መድሓኒናን ኢየሱስ ክርስቶስ ኪዱ ወይ ከዓ እናኸድኩም ኢሉ ክእዝዞም ከሎ ናበይ ከም ዝኸዱ ብንጹር ኣፍሊጥዎም እዩ ከምዚ ኢሉ ናብ ኩሎም ኣህዛብ ኪዱ ደቂ መዛሙርተይ ከዓ ግበርዎም ኢልዎም እቶም 11 ደቂ መዛሙርቲ ኢየሱስ ክርስቶስ ድማ እናኸዱ ወንጌል ሓቂ ኢየሱስ ክርስቶስ እናሰበኹ ንኹሎም ኣህዛብ ንኹሎም ዓሌት ንኹሎም ኤትኖስ ንኹሉ ፍጥረት ወዲ ኣዳም ደቂ መዛሙርቲ ክገብርዎ እዮም ተኣዚዞም በዚ ድማ እቶም ደቂ መዛሙርቲ ኢየሱስ ክርስቶስ ከዓ እዮም ናብ ኩሎም ኣህዛብ ክኸዱ ተኣዚዞም እምበር ኩላቶም ኣህዛብ ባዕላቶም ናብ ደቂ መዛሙርቲ ኢየሱስ ክርስቶስ ክመጹ ከምዘይ ተኣዘዙ እቲ ጽሑፍ የገንዝበና ስለዚ ዓለም ኣይኮነትን ናብ ደቂ መዛሙርቲ ክትመጽእ ጎይታ ዝኣዘዘ ኪዱ ኢሉ እናኸድኩም ስለዚ እቶም ደቂ መዛሙርቲ እዮም ናብቶም ኣህዛብ ክኸዱ ዝተኣዘዙ እምበር እቶም ኣህዛብ ናብ ደቂ መዛሙርቲ ክመጹ ትእዛዝ የለን ስለዚ ቤተ ክርስቲያን ካብ ጎይታ ተቀበለቶ ድሓር ክንሪኦ ኢና ከምቲ እቶም 12 ደቂ መዛሙርቲ ትእዛዝ ተቀበሉ ሕጂውን ኣብዚ ዘመን እዚ ዘላ ቤተ ክርስቲያን ናይ ኢየሱስ ክርስቶስ ልኡኻት ናይ ኢየሱስ ክርስቶስ መልእኽቲ ተብጽሕ መንግስት ክርስቶስ ኣብኣ ዘላ ኣብታ ቤተ ክርስቲያን እናሰፍሐትን እናዓመረትን ንደገ ጸላእቲ እናወረሰት እናዓንበበት እናሸፈነት ንምድሪ ክትከይድ ምእንቲ እቲ ተዋህበ ሓላፍነት ከምትን ደቂ መዛሙርቲ ተዋህበ ንቤተ ክርስቲያን ካል ተዋህባ ክትከይድ እዩ ናብቲ ጸልማት ዘለዎ ክትከይድ ናብቶም ተኣስሩ ኣጋንንቲ ዝኣሰሩዎም ክትከይድ ናብቶም ኣብ ሓጢኣት ዘለው ኣዒንቶም ዝዓወረ እታ መንገዲ ምድሓን ንምርካብ ዝሰኣኑ ሃሰስ ዝብሉ ዘለው መን እዩ እታ መንገዲ ዘርእየና ዝብሉ ዘለው ናብኦም እናኸደት ብስልጣን ኢየሱስ ክርስቶስ ወፅያ ወንጌል መንግስቲ ኣምላኽ ክትሰብኽ እዩ ዝግባእ እቶም ደቂ መዛሙርቲ ግና ነዚ ተኣዚዞም ወፅዮም እዮም ኣብቲ መጀመርታ ጎይታናን መድሓኒናን ኢየሱስ ክርስቶስ ክእዝዝ ከሎ ኣቐዲምና እውን ርኢናዮ ኣለና እቲ ተልእኾ መጀመርያ እቲ ትእዛዝ ናብ ኩሎም ዓሌት ኣይነበረን ናብ ኩሎም ኤትኖስ ዝበጽሕ ወንጌል ኣይኮነን እተኣዘዝዎ ኣብ ምዕራፍ 10 ክንርኢ ከለና ኣብ ጥቕሲ 5-6 ወሪድና እውን ኣብ ምዕራፍ 15 ጥቕሲ 24 ወንጌል ማቴዎስ ክንርኢ ከለና ኢየሱስ ክርስቶስ ንደቂ መዛሙርቱ ክልእኮም ከሎ ናብተን ጡፋኣት ኣባጊዕ ቤት እስራኤል ደኣኺዱ እምበር ብመገዲ ኣህዛብ ኣይትኺዱ ናብ ከተማ ሳምራውያን ድማ ኣይትእተው ኢሉ እቲ መልእኽቶም ንኣይሁዳውያን ከም ዝኾነ ይነጊርዎም ኢየሱስ ክርስቶስ ቅድም ናብ መን ይመጽዩ ናብቶም ናቱ ናብ ኣይሁዳውያን ይመጽዩ ወንጌል ቅድም ንመን እዩ ተላኢኹ ንኣይሁዳውያን ይተላኢኹ እቲ ምኽሪ ኣምላኽ ካብ መጀመርያ ኣትሒዙ እስራኤል ብርሃን ዓለም ክትከውን እቲ ጽድቂ ኣምላኽ ካብ እስራኤል ጀሚሩስ ንብዘላ ዓለም ክኸድን እቲ ፍርዲ ኣምላኽ ካብ ኢየሩሳሌም ጀሚሩስ ናብ ብዘላ ዓለም ክኸድን እቲ ቃለ ወንጌል ካብ ኢየሩሳሌም ጀሚሩስ ኢየሩሳሌም ድማ ብምልእታ እስራኤል ከዓ ኣይሁዳውያን ከዓ ናይ ወንጌል መሰኻኽር ክኾኑ እቲ ዕላማ ኣምላኽ ዝነበረ እቲ ምኽሪ እግዚኣብሔር ነቲ ዘዳለዎ ምድሓን ቅድም ንእስራኤላውያን ክህቦም እሞ ንኣታቶም ድማ ልኡኻት ገይሩ ናብ ኩሎም ኣህዛብ ክልእኮም እዩ ነይሩ ከምቲ ኣብ ሮሜ ምዕራፍ 1 ጥቕሲ 16
ወንጌል ቅድም ንአይሁዳዊ ከምኡን ንጽርአዊ ንዝኣምን ዘበለ ኩሉ ሓይል ኣምላኽ ንምድሓን እሞ ብወንጌላይ ሓፍርኔ ኢልዎ ዘሎ ወንጌል ንዝኣምን ዘበለ ኩሉ ሓይል ኣምላኽ ንምድሓን እኳ እንተኾነ ግና ቅድም ንአይሁዳዊ እዩ ግናኸ እስራኤል በሃገር ደረጃ ነቲ እግዚኣብሔር ዝለኣኸላ መሲሕን ንጉስን ዝኾነ ኢየሱስ ክርስቶስ ወዲ ኣምላኽ ስለዘይተቐበለቶ እቲ ዕድመ ብቐጥታ ናብ ኩሎም ኣሕዛብ ተሰጋጊሩ ኢየሱስ ክርስቶስ ነቲ እስራኤል ንጽዋዓ እግዚኣብሔር እምቢ ዝብል ዝሃበቶ ምላሽ ብዝተፈላለየ ምስላታት ገይሩ ኣብ ወንጌል ገሊጽዎ ኣሎ እስራኤል መመሊሳ እምቢ እናበለት ካብ መጀመርያ ኣብ ብሉይ ኪዳናት ሒዙ ጽድቅን ኣሕዛብ ሕጊ ኣምላኽ ናብ ኣሕዛብ ከተሕልፍ ብርሃን ዓለም ክትከውን ፀዊዕዋ ክንሱ እስራኤል ግና እምቢተኛ ኮይና ያተረኺባ ተጻሪራቶ ነቲ ጽድቅ ኣምላኽ ተቐቢልና ናብ ኩሉ ዓለም ከተብጽሖ ዝግባእ እምቢ ኢላ ምላሽ ሂባ ዳሕራይ እውን ጎይታናን መድሓኒናን ኢየሱስ ክርስቶስ ክመጽእ ከሎ እስራኤል እታ መንግስቲ ተዋሂባታ ከላስ እታ መንግስቲ ኣምላኽ ከይትቕበላ ግና እምቢ ኢላ ምላሽ ሂባ ጎይታናን መድሓኒናን ኢየሱስ ክርስቶስ ኣብዛ ምድሪ እዚኣ ብስጋ ክመላለስ ከሎ እምቢ ከም ዝበለት ጠቒሱልና ኣሎ ኣብ ዝተፈላለየ ክፍሊ ኣብነት ክኾነና ሓደ ጥቕስታት ክንርኢና እምቢ ከም ዝበለት ኢየሱስ ክርስቶስ ብምስላ ነቲ እምቢተኝነት ናይ እስራኤል ከም ዝገለጾ ንርኢ ኣብ ማቴዎስ ምዕራፍ 21 ካብ ጥቕሲ 33 ክሳብ 46 ዘሎ ብምስላ ከም ዝገይሩ ነጊርዎ ኣሎ ካልእ ምስላ ስምዑ ኢሉ ጎይታናን መድሓኒናን ኢየሱስ ክርስቶስ ኣታኽልቲ ወይኒ ዝተኸለ ዓብ በዓል ቤት ነበረ ሓጹር ሓጾሮ ምሕምተሊ ድማ ኹዓተሉ ግንቡውን ሰርሓሉ ንዓይቲ ብመገስ ሂብዎም ከዓ ናብ ካልእ ሃገር ገሸ ግዜ ፍርያት ምስ በጽሐ ፍሪኡ ከምጽእሉ ባሮቱ ናብቶም ዓይቲ ለኣኸ እቶም ዓይቲ ከዓ ነቶም ባሮቱ ሒዞም ንገሊኦም ወቕዕዎም ንገሊኦም ቀተልዎም ንገሊኦም ብእምኒ ጨፍልቕዎም ከም ብሓድሽ ካብቶም ቀዳሞት ዝበዝሑ ካልኦት ባሮት ለኣኸ ንኣታቶም ድማ ከምኡ ገበርዎም መወዳእቱ ንወደይሲ ንሕፍዎ ግዲ ይኾን ኢሉ ወዱ ለኣኸ እቶም ዓይቲ ነቲ ወዱ ምስ ረኣይዎ ንሓድሕዶም እዚ ትወራሲ እዩ ንዑ ንቕተሎ እሞ ርስቱ ንሓዝ ተባሃሃሉ ሒዞም ካብ ቦታ ኣታኽልቲ ወይ ናብ ቦታ ኣታኽልቲ ወይኒ ንወፃኢ ወሲዶም ቀተልዎ እቲ ጎይታ ኣታኽልቲ ወይኒ ምስ መፀ ነቶም ዓይቲ እቲኣቶም እንታይ ክገብሮም እዩ ንሳቶም ከዓ ነቶም ኩፉኣት ብኹፉእ የጥፍኦም እቲ ኣታኽልቲ ወይኒ ከዓ ፍሪኡ በብግዚኡ ንዝህቡ ካልኦት ዓይቲ ብመገስ ይህቦም በልዎ ኢየሱስ ከዓ በሎም ነቶም ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ እዚ ካብ እግዚኣብሔር ኮነ ኣብ ዒንትና ጉሩም እዩ ዝብል ጽሑፍ ዶ ከቶ ኣየንበብኩምን ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ ፍሪኣን ዝፈሪ ህዝቢ ክትወሃብ ይሃብለኩም ኣለኹ ኣብቲ እምንቲ ዝወድቕ ይስበር እቲ እምንቲ ዝወድቆ ድማ ይጭፍለቕ ሊቃውንትን ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም እተዛረበ ኣስተውዓሉ ክሕዝዎ ድማ ደለዩ ግናኸ ኣብቶም ህዝቢ ከም ነቢ ነበሮሞ ንኣታቶም ፈርሁ ይብለና እታ መንግስቲ ነቶም ዓየይቲ ንእስራኤል ከም ግራት ከም ተዋህበት ኣብታ ግራት ክዓዩ ከም ተዋህቦም ነታ ግራት ክከናኸንዋ ከም ተዋህቦም እታ መንግስቲ ከም ተዋህበቶም ንሳቶም ግና ሸለል ከም ዝበሉ ንዝለኣኾም ክንስሑ ንዝለኣኾም ነቢያት ንዝለኣኾም መምሃራን ከዓ ሕሒዞም ከም ዝቐተልዎም ይዛረብ ሕጂ ናይ መወዳእታ ከዓ ወዱ ልኢኹ ኢሉ ብዛዕባ ርእሱ ይዛረብ ዘሎ ወዱ ምስ ለኣኸ ከዓ እዚ ትወራሲ እዩ እሞ ንዕኡ ከዓ ንሓዞሞ ነቕተሎ ኢሎም ቀተልዎ ኢሎም ድሓር ብዛዕባ እምኒ ማእዝን ተዛሪቡ እሱ ግና ርእሲ እምኒ ማእዝን ኮይኑ እቲ ዝተናዕቀ እምኒ ግና ድሕሪኡ ኣብ መወዳእታ ንሱ ርእሲ ማእዝን ከም ዝኸውን ነቶም ዝሃረምዎ ዝጨፍለቕዎ ከም ዝጭፍልቖም እንተወደቐካ ይጭፍለቐካ
انت ودقكايو خاي سبركايلو كوصلو ناب زي كلو فردي كهادملو ناب زي كلو قطع يخدو خمزلو اتا منغستي ووم سلازي تقبلوا نتنغسن مسيحن يسوع كريستوس سلازي تقبلوا اتا منغست خابኦም توسيدا نخال فريون زفري كتوهاب مخانا نغيروم سلازي قدم اتوانجيل نا يهوداويان قدم صدق املاح نا يهوداويان قدم حق املاح ناب يهوداويان يمصي ማለት باهم غيرو عالم بملتا خبصحا يدليو نساتهم غنا تقاومو تصاررو امبي الى توهاجر اسرائيل اتا منغست خاب اخم زوسداخا تزاريبو اسعيبون قال مسلا نتي امبيتنيا اسرائيل نصوع እግዚአብሔር زهابتو ملاش كمت نغوس نمرعودو دغيسو عدمات زصوع مسيلو الله እቶም ዕድማት ነቲ ዕድመ ንጉስ ከይቅበልዎ ምስ አበዩን ነቶም ልኡኻት ምስ ገፍዕዎምን ንገሊኦም ምስ ቀተልዎምን ድማ እቲ ንጉስ ተቆጥዐ ነቶም ዕድሚኡ ዝአበዩን ንባረቱ ዘሳቀዩን ኩፉአት ዕድማት ድማ ጭፍራ ሰራዊት ሰዲዱ ንኸቶምኦም ብሓዊ ተኮሰ ንሰቦም ውን ብስሕለት ሰይፊ ሓረደ ብድሕሪኡ ድማ ባሮቱ ናብ መገድታትን ጎዳናታትን ቀራናታትን ሊኹ ንኽመጽ ዝደለየ ሁሉ ከም ዝዓደመ ከም ዝኽብል ነጊርዎ አሉ ኣብ ወንጌል ማቴዎስ ምዕራፍ 12 ኢየሱስ መለሰ ከም በሐድሽ ድማ ብምስላ ከም zilu ነገሮም መንግስተ ሰማያት ንወዱ መርዓ ዝገበረ ንጉስ ትመስል ነቶም ናብ መርዓ ተዓደሙ ክጽውዑ ባሮቱ ለአኸ ግናኸ መምጻ አበዩ كم بحدش دما نتوم عدمات انه ما ادي ادالخو سبحتي اسواري حريده كل تداليو لهم مرعنعو بلوم الو كالوت باروت لاخه نساتهم غنا شلليلهم قاليوم نابغراتهم قاليوم نام نقدم كدو اتم استرفو خانتهم باروت حيزهم اواردوهم قتلوهم اتنغس تقطعه شفرا اوليخو نتوم قتلتي اطفه كتمهم دما توكسه شعون باروتو اتم عدمات دازي بقعت كوينو منبر مرعس تداليلو دقيم ناب قراناتات مقد خيدمو نزرخبكم مو زبله ام مرعا صوعو بلوم اتم باروتيوم نا مقد وصيوم نزرخبو زبله نحسماتن حياوتن اكبوم اتداس مرعا بتقماطو ملئ يبلنا الجعد ما قدم نسرائيلي لغات قدم اب اسرائيل مصيوم نبيات قدم اب اسرائيل مصيوم ولد املاح يسوع كريستوس قدم ناب يهوداويان مصيو اي تقبلون امبي يلوم اسرائيل امبيلا بهاجر درجه امبيلا ممهرانا امبيلوم فريساويان امبيلوم صحفت امبيلوم فلت حقي امبيلوم نتمسي اي تقبلون نتحق املاح درب يمو نتا منغستي تقبلوان نتتلاك مسيح ودو يسوع كريستوس ون امبيلومو نامنوم نابتوم ناتو مصه توم ناتو خا اي تقبلون اتامني نعقمو ندغتي نعقمو فريساويان نعقمو ندغتي ممهرانيوم ندغت مراحتيوم ندغت نعقمو حزب منفس حزب زندكو صدق زمهرو نتي امني نعقمو هاريمم ايتقمني يلومو تعرقنا ندغت زنعقو امني نسو راسي مازن كم زخونه ينغرنا امبسل زبلت يسوع كريستوس كم مسلا زبلو زلو اتا منغستي توهيبا نحياوتن نحسماتن اب قراناتات زلو ام مقد زلو اب عداغا زلو ناحزاب نتوم كيدان زي بلوم نتوم بعالم فحيلم زلو نخلو اتنوس نخلو عليت اتا منغست غنا نخلو كم توهبت كم تزرقحت كزرقحا خلو خا بقطتا اسرائيل حديقو ناب احزاب كم زلا اخي انانري سلازي يسوع كريستوس نتناي مدر اغلغلوتو خزازمو خلو ازيوم وحدات ترف سعبتي امنت طرايوم نيرمو اسرائيل بزلا هاجر ماتيوس قال قربات قنطارو زخونو سبات طرايوم نيسوس تتقبلوا نيسوس زسعبو نزعبتو الاخذ خيب كله دما نتوم 11 كابتم وحدات تسعبوا 11 سبات يهبوا
nation ተጸቢዩስ 11 ሰብ ረኺቡ ሚሊየንስ ዝኾኑ እስራኤላውያን ይሁዳውያን ነሮምሲ ንኹሎም ትጽድቅ መጽዩስ ካብዞም ኩሎም 11 ጥራዮም መልእኽተኛታት ተረኺቦም ነዛ ዓቢ ተልእኾ እዚ ክህቦ ከሎ ድማ ነቶም 11 ካብቶም ውሕዳት ይሂብዎ ንኹሎም ወንጌል ክሰብኩን ክሳዕ ወሰን ምድሪ ምስክር ክኸዱ ድማ ነዞም 11 ኣዚዝዎም ኣብ ማርቆስ ነዚ ቃል እዚ ከም ዝገይሩ ነቲ መልእኽቲ ኣንቢርዎ ኣሎ ድሕሪ ትንሳኤኡ ነቶም 11 ምስ ተገልጸሎም ኣብ ማኣዲ ተቐሚጦም ከለው ተጋህደ ይብለና ጎይታ ድሕሪ ትንሳኤኡ ነቶም ተንሲኦም ዝረኣይዎ ኣይኣመኑዎን እዮም እሞ ስለቲ ዘይምእማኖምን ፍሪ ልቦምን ከዓ ዘለፎም ኣብ ጥቕሲ 15 ኣብ ምዕራፍ 16 ማርቆስ በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ ዝኣመነን ዝተጠምቀን ክድሕን እቲ ዘይኣመነ ግና ክኹነን እዩ ነቶም ዝኣምኑውን እዚ ተኣምራት ዝኽስዕቦም እዩ ብስመይ ኣጋንንቲ ኸውፅኡ ብሓድሽ ልሳን ከዓ ክዛረቡ ኣትማን ክሕዝዮም ዝቐትል እንተሰተይ ከዓ ከቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶም ከዓ ክሓውዮም ጎይታ ኢየሱስ ምስ ተዛረቦም ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃል እውን ብዝስዕብ ተኣምራት የጽንዖ ነበረ ኢሉ ሉቃስ ኣብቲ ጸብጻቡ ነጊሩና ኣሎ ማርቆስ ሉቃስ ከዓ ብወገኑ ኣብ ምዕራፍ 24 ከም ዝገይሩ እቲ ጸብጻብ ሂቡ ኣሎ ንሱ ድማ እዚ ምሳኻትኩም ከለኹ ኣብ ሕግ ሙሴን ነቢያትን መዝሙራትን ብዛዕባ ይተጻሕፈ ኩሉ ክፍጸም ይግብኦ እዩ ድሕሪ ትንሳኤኡ ምስ ተጓነፎም ነቶም ደቂ መዛሙርቱ ይብሎም ኢለ ዝነገርኩኹም ቃል እዩ በሎም ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም እሞ ክርስቶስ ሓሳረ መከራ ክጸግብ ብሳልሰይቲ መዓልቲ ካብ ሙታት ክትንስእ ኣብ 47 ብስሙ ከዓ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣሕዛብ ክስበኽ ጽሑፍ እዩ በዚ ንስኻትኩም ምስክር ኢኹም ኢሉ ንኣቶም ንምስክር ኣሕዛብ ንምስክር ኩሉ ዓሌት ንምስክር ኩሉ ዓለም ከም ዝለኣኾም ሉቃስ ከዓ ይነግረና ኣብዚ ኣብ 49 ቀፂሉ እነሆ ኣነ ተስፋ ኣቦይ ክሰደልኩም ንስኻትኩም ግና ካብ ላዕሊ ሓይሊ ክሳዕ ትለብሱ ኣብ ከተማ ኢየሩሳሌም ጽንሑ በሎም ንወፃእ ድማ ክሳዕ ቢታንያ ወሰዶም ኢዱ ኣልዒሉ ባረኾም ኮነ ድማ ክባርኾም ከሎ ካባታቶም ተፈልየ ናብ ሰማይ እውን ዓረገ ንሳቶም ከዓ ሰገድሉ ብብዙሕ ሓጎስ ናብ ኢየሩሳሌም ተመልሱ ንኣምላኽ እናወደሱ እናመስገኑ ከዓ ኩሉ ሰዕ ኣብ ቤት መቕደስ ነበሩ ይብለና ስለዚ ተዓቢ ተልእኾ ነዞም 11 ከም ዝሃቦም ንርኢ ኣለና ቅድም ንእስራኤል ተዋሂቡ ድሓር ግን ጎይታናን መድሓኒናን ኢየሱስ ክርስቶስ ድሕሪ ትንሳኤኡ ነቶም 11 ናብ ኩሎም ኣሕዛብ ካብ ኢየሩሳሌም ጀሚሮም ክሳዕ ወሰን ምድሪ ንኹሉ ዓለም እቲ ወንጌል ክነግርዎ ከም ዝኣዘዞም ንርኢ ኣብ ግብሪ ሃዋርያት እውን ሉቃስ ደጊሙ ጽሒፍዎ ኣሎ እቲ ቃል ከም ተላእኩ ዘገርም ኣብ ግብሪ ሃዋርያት ናብ ቴዎፍሎስ ሉቃስ ክጽሕፍ ከሎ እቲ ጸብጻብ ዘቕረቦ ዘገርም ነገር እዩ እቶም ደቂ መዛሙርቲ እውን ነዚ ሕጂ ዝህቦም ዘሎ ተልእኾ ኣየስተውዓልዎን ነታ ቀዳመይቲ መልእኽቲ ምስ ሓዝዋ ነታ ካልአይቲ መልእኽቲ ተልእኾ ናብ ኩሉ ኣሕዛብ ኪዱ ትብል ግና ኣብዚ ልቦም ኣይኣተወትን ብዙሕ ነቲ መኸላእታ ጥሒሶም ካብ ናይ ኣይሁድ ክልል ወፂኦም ንኹሉ ዓሌት ወንጌል ክሰብክሉ ተሸጊሮም ከም ዝነበሩ ቅድሚ ሕጂ ኣብ ግብሪ ሃዋርያት ክንመሃር ከለና ርኢናዮ ኣለና ጎይታናን መድሓኒናን ኢየሱስ ክርስቶስ ግን ብንጹር እቲ ተልእኾ ንኹሎም ዓሌት ንኹሎም ኣሕዛብ ንኹሎም ዓሌታት ከም ዝኾነ ብግልፂ እዩ ነጊርዎም ሉቃስ ኣብዚ ጸብጻብ ክህብ ከሎ ንቴዎፍሎስ ክጽሕፈሉ ከሎ ወቴዎፍሎስ ብዛዕባ ኢየሱስ ክገብሮን ክምህሮን ዝጀመረ ኩሉ ተቀዳማይ ዛንታ ጽሒፈልካ ኣለኹ
كسعتا زعرقلا معلتنتهم زحاريوم هواريات بمنفس قدس مثل اخهم دحر سقياتو 4 معلتنا ترايوم بزعبا منقس املاخنا نغروم ببزح مفلطتا هي مخانو رؤسو خمزر ايوم من صحيفلكا اللهو مساتالتهم بحنسا كلخا يوحنس بما يزتم نسخاتكم كنا دحر قرب غزي دحر قرب معلتي بمنفس قدس كتموق يخممو اتخاب باي سمعكم مو تسفى ابو تصبيو يلو كاب يرسالم كيوصو عززهم شعوتا اكيبهم كله استوعلوا بزي غويتاي بزور حات ازدون اسرائيل منغست قتقنعي خايلهم حتتو بزعبا اسرائيل تراي زلو تحسابهم منغست اسرائيل كتلعل دنقوان داويت كتلعل منغست اسرائيل ريستور كتكون نغوس اسرائيل يسوع كريستوس كخون ايهوداوያን ካ ፕሮስፔሪቲ ዘለዎ መንግስቲ ሒዞም ጥድቅ ዘለዎ መንግስቲ ሒዞም ናይ ካልኦት ዓሌታትን ዓድታትን ባዕሉ ይፈልጥ ዝዓይነቱ ጥራይ ናታ ናቶም እናሓሰብዮም ነይሮም ኣብ መወዳታ ክኸይድ እናተበገሰ ንሰማይና በቡ ኣብ የማን ኣምላኽ ክኸይድ እናተበገሰ ዝሓተትዎ ሽዑ ተኣኪቦም ከሎ ጎይታ በዝወርሓት ዝዶነ እስራኤል መንግስቲ ከተቕንዒኻ ኢሎም እዮም ሓቲቶም መንግስቲ እስራኤል ንኸተቁማይኻ حجي ريستور كتقبرنا ديقا تا كينغدم نا اسرائيل بروسبر كوينا اسرائيل بتصدقي تشلما يسوع كريستوس نغوسا خوينو خطرايو لغزي حجديو إلهم عاتيتهم يسوع كريستوس زملسلهم ات جريت كوميشن ات عبتو الاخو ينغيروم نسخا ابو بسلطانو زمدبو زمنون غزيون كتفلطوناتاتكم ايكونن منفس قدس نابغاتكم زورد غنا حيل خطقبلو كاب يرسالم من اب يرسالم من اب كل يهودان اب سماريان كسعوسن مدري مسكر كتكونن يهم بلوم اذا مسبله دما نرايو عرقه تابعينتهم كا سماي وي دبنا تقبلته يلو يزارب دق اسرائيل اتم 11 يهودون تم 11 دق مزامرتون اتناي ايهوداويان منفس اي قدفومن ننا يرئسومن نتناي ايهوداويان ناي بيت اسرائيل تراي دامبر ناي بزول العالم كحاسبو بقعات اي نبرومن اتم هواريات بمنفس قدس مستملو قداماي سبكت سبخه هواريا دما بيتروسيو اتسبكتو خا نابتوم كابستفلالي هاجرات كسغدو مصيوم اب يرسالم زنبرو ناب يهودان ناي يهود ناب ايهودن ناي ايهودنت امنت تقبلوا بروسوليتاتن زقنعه سبكت ينيرو نايوداوياني قطتا سبكت سبخ زنبره اب كالاي معراف كنريوم نخلينا دحارغنا يسوع كريستوس اتوانجيل نهزاب تلاي مخانو نبيتروس برايمس ገለጸሉ نبيت قرنيليوس اتروماوي كيدو نهزاب وانجيل سبخ بيتروسون براي مستقلصليو تحيسو كاب كل الايهوداويان وصيو نبيت روماوي ناب قرنيليوس كيدو وانجيل يسبخه غويتا زرا ايو راي كله اب غبر حواريات رينايو اللونا زي رخصات كبلعي براي اريو بلاعيلو زي تقدسوا نغرات نزيوم دا زي تقدسوا كما يجي قبلعم تا املاح زقدسو نسخه ايتركسو يلو 39 تزاريبيو تتصوعا ناي وانجيل نا يهوداويان نتم تقدسوا زبالو تراي زي كونه نتم رخصات تباهيلهم دصوعو احزابون وانجيل نبزل العالم نخلو عليت نخلو اتنوس كم زخونه ابو التنغرو زي اب قبر حواريات 10 معراف لوقاس ازنتيو الله اتي بتي حواريا احزاب زفلت حواريا باولوس كاب يهودا ناب سوريان نيشتو اسيان غريخن كسعروم كخيد كلو ابزاتو ختما كله نتناي مسبخ اغلغلوتو اب ايهود كيدو اب بيت صلوت ايهوديو زجمرو زنبره لذي حواريا احزاب تباهيلو باولوس تتصوعن حزاب وانجيل كبصح التصوعكوا اتوانجيل مسبخ زجمر اب بيت مقدس ايهوديو نا ايهوداويانيو قدم زنغروم زنبره اتمالختو غنا كل غزي نا ايهودن نا احزابن زخون ملختيو نيرو قدم مؤمنو دق مزامرت يسوع كساددن كاسرن فقاد كابلك كهانات تقبلوا كخيد كلو
ኢየሱስ ክርስቶስ ኣብ መገዲ ደማስቆ ተገልጸሉ ሽዑ ድማ ምድሓንን ንጹር ትእዛዝ ኣገልግሎት ኣህዛብ ተዋህቦ ድሕሪ ነዊሕ ዓመታት ኣብ ቅድሚ ንጉስ ኣግሪጳ ንፍርዲ ቆይሙ ክመጻረይ ከሎ ሐዋርያ ጳውሎስ ነቲ ኢየሱስ ክርስቶስ በታት ተገልጸሉ መዓልቲ ዝሃቦ ትእዛዝ ከም ዝኽብል ገሊጽዎ ኣሎ ለዚ ጳውሎስ ሐዋርያ ኣህዛብ ተባሂሉ እዩ ዝጽዋዕ ጴጥሮስ ከዓ ሐዋርያ ኣይሁድ ተባሂሉ እዩ ዝጽዋዕ እቲ ወንጌል ግና ንኣይሁዳውያን ቅድም ድሓር ከዓ ንኹሉ ዓሌት ከም ዝኾነ እዩ ዝነግረና ጳውሎስ ክዛረብ ከሎ ኣብ ምዕራፍ ግብረ ሐዋርያት ምዕራፍ 26 ካብ ጥቕሲ 12 ጀሚርና ክንሪኦ ከለና እቲ ሚሽን ጎይታናን መድሓኒናን ኢየሱስ ክርስቶስ ኣብ ደማስቆ መገዲ ምስተገልጸሉ ሐዋርያ ኣሕዛብ ከም ዝኸውን ይነጊርዎ ከም ዝኽብል በዚ ነገር እዚ ብትእዛዝ ሊቃውንቲ ካህናትን ብፈቃዶምን ናብ ደማስቆ ክኸይድ ከለኹ ወንጉስ ቀትሪ ኣብ መገዲ ከለኹስ ካብ ፀሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩን ከንጽባረቕ ከሎ ሪእኽዎ ኩላትና ናብ ምድሪ ምስ ወደቕናኻ ብቋንቋ ዕብራይስጥ ሳውል ከመይ ከትሰጎኒ ናብ እንፍብልሒ እንታ ድሓርሓርካ ንኣኻ ይገደግካ ኢሉ ዝእዛረበኒ ድምፂ ሰማዕኩ ኣነ ድማ መኒኻ ጎይታይ በልክዎ ጎይታ ኸ በለኒ ኣነ እቲ ንስኻ ትሰጎ ዘለኻ ኢየሱስ እየ ግናኸ ተንስእ እሞ ብእግርኻ ደው በል ነቲ ዝረኣኻዮን ኣነ ድሕሪ ዝኽገልጸልካ ዘሎኒ ነገር ኣገልጋልን ምስክርን ክትከውን መዲበካ ኣለኹ ስለዚ ድማ ተገለጽኩልካ ካብ ህዝብኻን ካብቶም ናባታቶም ዝለኣኽኩካ ኣዛብን ከዓ ከናግፈካ ንኣይ ብምእማን ከዓ ሕድገት ሓጢኣትን ርስቲ ምስ ቅዱሳንን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣን ውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ ወንጉስ ኣግሪጳ ምእንቲ እዚ ንንስሓ ዝግባእ ግብርና ገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆን ኣብ ኢየሩሳሌምን ድሓር ከዓ ኣብ ኩሉ ሃገር ይሁዳን ዝነብሩን ነህዛብን ብስራት ኣበሰርኩም በር ነቲ ሰማያዊ ራእይ ኣይኣብየኽዎን ኢሉ እቲ ኣገልግሎቱ ጻውዒቱ ካብ ይሁዳን ኢየሩሳሌምን ጀሚሩ ክሳዕ ወሰን ምድሪ ወንጌል ንኹሎም ዓሌት ክሰብኽ ከም ተላእከ ኣብዚ ክምስክር ከሎ ንሪኦም ኣይኣብየኽዎን ነቲ ራእይ ብዛዕባ እዚ ኸ ኣይሁድ ኣብ ቤት መቕደስ ሓዙኒ ክቐትሉውን እውን ሃቀኑ ግናኸ ንዓበይትን ንኣሽቱን ክሳዕዛ መዓልቲ እዚኣ ደው ኢለ እናመስከርኩ ካብ ኣምላኽ ረድኤት ተቐቢለ ኣለኹ ብዘይቲ ሙሴን ነቢያትን ክኸውን ከም ዘለዎ ተዛረብዎ ማለት ክርስቶስ ሓሳረ መከራ ከም ዝጸግብ ከም በኽሪ ትንሣኤ ምዉታት ንህዝብን ኣሕዛብን ብርሃን ከም ዘበስር ኢለ ሓንቲ እኳ ካልእ ኣይተዛረብኩን እዚ ጥራይ ወንጌል ጥራይ ነጊረ ንኹሎም ኢሉ ጴጥሮስ ምእንቲ ርእሱ ክመጻረ ከሎ ንርኢ ሐዋርያ ጳውሎስ ጴጥሮስ ኢለ ጳውሎስ ማለት እዩ ሐዋርያ ጳውሎስ ኣብ ቅድሚ ንጉስ ኣግሪጳ ንፍርዲ ቆይሙ ክመጻረ ከሎ ነቲ ትእዛዝ ናይ ዓብ ተልእኾ ተኣዚዙ ንህዛብ ወንጌል ከም ዝሰበኸ ነጊሩሎ ቅድሚኡ እውን ኣብ ጥቓ ቆሮንጦስ ዘላ ክንክርኤስ እትበሃል ደሴት ኮይኑ ናብ ቅዱሳን ሮሜ ዝጸሓፎ መልእኽቱ ኣብ ግብረ ሐዋርያት ምዕራፍ 18 ጥቕሲ 18 ሮሜ 16 ካብ ጥቕሲ 1 ጀሚርና ክንሪኦ ከለና ወንጌል ኣብ ኩሎም ኣሕዛብ እናሰበኸ ከም ዝዘወረ ጽሒፉልና ኣሎ ከም ዝኽብል ኣሕዋተ ብዛዕባ ኹምሲ ብጽቡቕ ነገር ሙሉኣት ምዃንኩም ብፍልጠት ዘበለ ኩሉ ከም ዝመላእኩም ንሓድሕድኩም ምምዓዓድ ከም ዝኾነልኩም ኣነ ባዕለይ ተረዲአዮ ኣለኹ ግናኸ እቲ መንፈስ ቅዱስ ተቐደሰ ምስዋ ኣሕዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ ናይ ኢየሱስ ክርስቶስ ኣገልጋሊ ንህዛብ ምእንቲ ክኸውንሲ በቲ ካብ ኣምላኽ ተዋህበኒ ጸጋ ከም ዘዘክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም ኣነ ናይ ኣሕዛብ ሐዋርያ እየ መስዋዕቲ ንኣምላኽ ቅዱሳን ኮይኖም ክቐርቡስ ብወንጌል ዝጽዕር ዘለኹ
ኣገልጋሊ ኢሉ ይዛረብ ኣገልጋሊ ኣህዛብ ምእንቲ ክኸውን ኢሉ ጎይታ ዝፀውዖ ንኩሎም ኣህዛብ ወንጌል ክነግር ከም ዝኾነ ጽሒፉ ኣሎ ቀፂሉ እምበኣርሲ ብሓይሊ መንፈስ ቅዱስ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቃልን ብግብርን ዘይገበሮ ክዛረበሉ እኳ ኣይደፍርን እሞ ብናይ ኣምላኽ ብኢየሱስ ክርስቶስ ዝምካሐሉ ኣሎኒ ከምዚ ካብ ኢየሩሳሌምን ከባቢኣን ጀሚረ ክሳዕ ኣሊሮኮን ነቲ ወንጌል ክርስቶስ ብምሉኡ ሰበኽክዎ ክሳዕ መወዳእታ ምድሪ ተባሂሉ ዝፅዋዕ ዝነበረ በቲ ዘመንቲ ካብ ኢየሩሳሌም ጀሚሩ ንኩሎም ኣህዛብ ኣብ ቅድሚኡን ዘጋጠምዎን ፀንሕዎ ወንጌል ክርስቶስ ከም ዝሰበኸ ይነግረና ከምቲ ብኡ ዘይተነግረሎም ክሪእዎዮም እቶም ዘይሰምዑውን ከስተውዕልዮም ዝብል ጽሑፍ ዳእምበር ኣብ ልዕሊ እቲ ካልእ ሰብ ዝሰረቶ ምእንቲ ከይሃንስቲ ኣብቲ ክርስቶስ ዝተሰምየሉ ዘበለ ወንጌል ከይሰብኽ ክብረተይ ገይረዮ ኣለኹ ስለዚ ኸ ናባኻትኩም ካብ ምምፃእ ብዙሕ ሳዕ ተኸልከልኩ ሕጂ ግና ኣብዛ ሃገር ስፍራ ስለ ዘይብለይ ናባኻትኩም ምምፃእውን ካብ ብዙሕ ዓመት ሒዘ ስለ ዝናፈቕኩ ንስጳኛ ክኸይድ ከለኹ ናባኻትኩም ክመጽእ ክሓልፍ ከለኹ ክሪአኩም ቅድም ቁርብ ብምርኣይኩም ምስ ፀገብኩ ካብኡን እኔው ድማ ብኣኻትኩም ክስነ ተስፋ እገብር ኣለኹ ስፔን ናይ መወዳእታ ስጳኛ እናሰበኸ በቲ ግዜቲ ናይ መወዳእታ ዓለም ጠርዚ ተባሂላ ትፅዋዕ ዝነበረት ስፔን እያ ስጳኛ ያ መወዳእታ ዓለም ተባሂላ ትፅዋዕ ነራ በቲ ሽዑ ዝነበረ ናይ ፍልጠት ደረጃ ስለዚ ሐዋርያ ጳውሎስ ክሳዕ ወሰን ምድሪ ነቲ ወንጌል ከብፅሖ ኢሉ ተዓጢቑ ዝኸይድ ዝነበረ ንኩሎም ኣህዛብ ክትነግሮም ካብ ኩሉ ክፉእ ክሕልወካ ኣብ ቅድሚ ነገስታት ከቕሞካ ንኣይ ምስክር ክትከውን ኢኻ ከም ዝበሎ ኣብ ቅድሚ ሊቃውንትን ኣብ ቅድሚ ካህናትን ኣብ ቅድሚ ጸሓፍትን ኣብ ቅድሚ ነገስታትን ኣብ ኩሎም እናኸደ ንሮማውን ንጽራውን ንኩሎም ወንጌልና ነገረ እቲ ናይ ኢየሱስ ክርስቶስ ሕድሪ ከም ዝፈጸመ ሐዋርያ ጳውሎስ እቲ ቃል ይነግረና ሐዋርያ ጳውሎስ ካብ ኢየሩሳሌም ጀሚሩ ክሳዕ ኣብቲ ናይቲ ዘመንቲ ብወገን ምዕራብ መወዳእታ ምድሪ ገይሮም ዝቆፅርዎ ዝነበሩ ክሳዕ ስጳኛ ኸይዱ ወንጌል ክሰብኽ ከም ዝኣመመ ብጉሁድ ኣብዚ ኣፍሊጡና ኣሎ ብኡ ድማ እታ ቀዳመይቲ ማሕበር ነቲ ኢየሱስ ክርስቶስ ስለዚ እናኸድኩም ብስም ኣቦን ወድን መንፈስ ቅዱስን እናጥመቕኩም ምን ዝኣዘዝኩኹም ዘበለ ክሕልውና መሃርኩምን ንኩሎም ኣህዛብ ደቂ መዛሙርቲ ግበርዎም ኢሉ ዝኣዘዞ ትእዛዝ ተጊሃ ተኣዚዛ ኣትገብሮ ነራ እታ ኣብዚ ዘለናዮ ዘመን ዘላ ማሕበር ክርስቶስ ውን ነዚ ትእዛዝ ተኣዚዛ ናብ ኩሎም ኣህዛብ እናኸደት ወንጌል መንግስቲ ኣምላኽ ክትሰብኽ ይግባእ እዛ ሕጂ ዘላ ማሕበር ከምቲ በኽሪ ማሕበር ነዚ ዓብ ተልእኾ ክትእዘዝ እምበር ካልእ ምርጫ የብላን ነዚ ቤተ ክርስቲያን እታ ቀዳመይቲ ሐዋርያት ዝነበርዋ ቤተ ክርስቲያን ዝነበራ ተልእኾ ኣብዚ ሕጂ በፂሕናዮ ዘለና ዘመን 21 ክፍለ ዘመን እቲ ተልእኾ ናይ ቤተ ክርስቲያን ኣይተቐየረን ኣብ ካልእ ሓሸውየ እንተዘይኣተወት ቤተ ክርስቲያን ትዝበለፀ ትእዛዝ ኣምላኽ ተኸቲላስ ናይ ካልእ ነገር ሓዲጋ ኣብ ምስፋሕ ወንጌል እንተተጓየት ትእዛዝ ኢየሱስ ክርስቶስ ተቐቢላሲ ነቲ ናይ ጎይታ ትእዛዝ ክትፈጽም እዩ ዝግባእ ሎም ብዝተፈላለየ መገዲ ካብቲ ተዋህባ ትእዛዝ ሃውቲታ ንሪኣ ኢና ማሕበር ኣምላኽ ኣመንቲ ኣገልገልቲ ሰዓብቲ ክርስቶስ ነቲ ተዋህቦም ዓብ ተልእኾ ናይ ወንጌል ሓዲጎም ናብ ካልእ ሃውቲቶም ንርኢ ኣለና እቲ ሓቂ ቃል ኣምላኽ ኣይዕፀፍን እቲ ሓቂ ቃል ጎይታ ኣይዕፀፍን ጎይታ ንቤተ ክርስቲያን ዝሃባ ትእዛዝ ኣይልወፅን ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ እናመሃርኩም ደቂ መዛሙርተይ ግበርዎም ደቂ መዛሙርቲ ኢየሱስ እንገብረሉ መገዲ እዚ ተዋሂብና ዘሎ ትእዛዝ እዩ እናኸድና ወንጌልና ነገርና እናጥመቕና እናመሃርና እቲ መትከላት መጽሓፍ ቅዱስ እቲ ፕሪንሲፕልስ እናመሃርና
ሰዓብቲ ኢየሱስ ክርስቶስን ናብ ክርስቶስ ምምሳል ዝዓብዩ ክኾኑ እናገበርና ነታ መንግስቲ ኣምላኽ ትሰፍሓሉ ነገር እናገበርና ክንከይድ እቲ ተልእኾ ኣይተለወፀን ሕጂውን ምስ ሞደርን ምዕባለ ናይ ቴክኖሎጂ ምዕባለ ናይ ደቂ ሰባት መፅኡ ዘሎ ሓደሽቲ ፍልስፍናታት ቃል ኣምላኽ ኣይልወፅን እዩ ቃል ኣምላኽ ሓቂ ኮይኑ ዘይልወጥ ዘለኣለማዊ እዩ ቅድሚ 2000 ዝነበረ ቃል ኢየሱስ ክርስቶስ ዝተዛረቦ ሕጂውን ንሱ እዩ እቲ ቃል ሓቂ ኣይልወፅን እዩ ንዘለኣለም ንሕና ምስ ሓለፍና ኣብ ዝመፅእ ወለዶውን ቃል ኣምላኽ እቲ መልእኽቲ ኢየሱስ ክርስቶስ ኣይልወፅን እዩ ሰባት ክንለዋወጥ ንኽእል ኢና ኩነታት ክለዋወጥ ይኽእል እዩ እቲ ቃል ሓቂ ግና ኣይልወፅን እዩ እቲ ቃል ሓቂ ግና ፀኒዑ ይነብር ሰማይን ምድርን ይጥቕለል ቃል ኣምላኽ ግና ንዘለኣለም ይነብር ዕምባባ ይረግፍ እዩ ሳዕሪ ይነቅፅ እዩ እቲ ዕምባባ ክብሪ ዓለም እዩ እቲ ሳዕሪ ከዓ ስጋ ሰብ እዩ ሳዕሪ ከም ዝነቅፅ ሰብ ክነቅፅ እዩ ዕምባባ ከም ዝረግፍ ክብረት ዓለም ክረግፍ እዩ እቲ ንዘለኣለም ዝነብር እቲ ኩሉ ቃል ሓቂ ናይ ኣምላኽ ቃል ግና ንዘለኣለም እዩ ዝነብር ንኩሉ ኣሕሊፉ ደው ኢሉ ዝነብር እዩ ቃል ኣምላኽ ንዕኡ ተኣዚዛ ቤተ ክርስቲያን ንኩሉ ሓዲጋ እቲ ጎይታ ዝበሎ ትእዛዝ ተቐቢላ ክሳዕ መወዳእታ ክትከይድ ምርጫ ካልእ እውን የብላን ኣብ ዋጋ ዕዳጋ ተእትዎ ንወንጌል ሓዲጋ ካልእ ክገብረለኒ ኢላ ኣብ ምርጫ ተእትወስ ንቤተ ክርስቲያን የብላን ሲንግል ሓደም ዝኾነ ንኻልእ ዘይትጥምተሉ መልእኽቲ ይጎይታ ሂብዋ ኪዱ ኣብ መወዳእታ ኸ ይሂቡ ክዓርግ ከሎ the most important ማለት እዩ ናይ መወዳእታ እዚኣስ ድሕሪኣስ ካልእ የላን ትብላ ኣብ ኣፍ ሞትን ህይወትን ኣብ ምፍላይ ዝዝረብ ቃል ዝተረረ ቃል እዩ ጽኑዕ ቃል እዩ ዘይልወጥ ቃል እዩ ክቡር ቃል እዩ ኢየሱስ ክርስቶስ ቅድሚ ምዕራግ እዩ ኪዱ ብዛዕባ ትንሳኤኡ ምስ ረጋገፀሎም ኩሉ ነገር ሕጂ ኪዱ እቲ ምኽሪ ኣምላኽ ክትገብሩ ኪዱ ብዘሎ ፍጥረት ወንጌል ክሰምዕ ምእንቲ ኪዱ እናኸድኩም እናጥመቕኩም እናመሃርኩም ንኩሎም ኣሕዛብ ንኩሎም ኤትኖስ ዓሌት ንኩሎም ፍጡራት ምስ መልክዕ ኣምላኽ ተፈጥሩ ወንጌል መልእኽቲ ኣምላኽ መንግስቲ ኣምላኽ ንገርዎም ደቂ መዛሙርተይ ከዓ ግበርዎም ሰዓብተይ ግበርዎም ወደ መዝሙር ማለት ሰዓብተይ ግበርዎም ሰዓብቲ ኢየሱስ ደቂ መዝሙር ናይ ኢየሱስ ደቂ መዝሙር ናይ ካልእ ኣይኮነን ደቂ መዝሙር ናይ ኢየሱስ ተማሃሮ ናይ ኢየሱስ ሰዓብቲ ናይ ኢየሱስ ተኸተልቲ ናይ ኢየሱስ ክኾኑ ግበርዎም ኢሉ ከቢድ ዝኾነ ጾር ኣፂርና ኣሎ እዚ ጾር ዝግና ከቢድ ዘይከውን ከመይ እዩ እንተልና ሓይሊ ክሳዕ እትቕበሉ ካብ ኢየሩሳሌም ከይትወፁ መንፈስ ቅዱስ ኣባኹም ምስ መፀ ግና ሓይሊ ክትቅበሉ ኢኹም እቲ ወንጌል ከዓ ካብ ይሁዳ ኣብ ኢየሩሳሌም ኣብ ሰማርያ ክሳዕ ወሰን ምድሪ ከተብፅሕዎ ኢኹም እዚ ሰፍ ዘይብል መልእኽቲ እዚ ሰፍ ዘይብል ሓላፍነት በይንና ኣይኮንናን ንስከሞ መንፈስ ቅዱስ ምሳና ኣሎ ፓራ ክሌኦ መንፈስ ቅዱስ ኣብ ጎንና ጳራቅሊጦስ ኢልዎ ዘሎ ኣብ ፓራ ማለት ኣብ ጎኒ ማለት እዩ ክሌኦ ማለት መፀናንዒ ማለት ብጎን ኣብ ጎንና ኮይኑ ዘፀናንዓና ዝድግፈና መንፈስ ቅዱስ ምሳና ኮይኑ ይወፅእ እዩ ስለዚ ቤተ ክርስቲያን ክትወፅእ ኣብ ዘላ ዓለም ዘላ ትግርኛ ዝሰምዑ ነዚ ቃል ዝሰምዑ ነቲ ወንጌል ክርስቶስ ከም ቀዳማይ ዕላማ ገይሮም ወሲዶም ካልእ ኩሉ ሓዲጎም ነዚ ነገር እዚ ክገብሩ ክላቦ ይፈቱ ጽባሕ ኢየሱስ ክመጽእ እዩ ድሕሪ ቁሩብ ግዜ ክመጽእ እዩ ጎይታ መዓስ ከም ዝመጽእ ኣይንፈልጦን ኢና ክግለጽ እዩ ወዲ ኣምላኽ ኢየሱስ ክርስቶስ ኣብ ቅድሚኡ ምእንቲ ከይንሓፍር ብምጽኣቱ ምእንቲ ከይንሓፍርሲ ሕጂ ቤተ ክርስቲያን ግዴታኣ ክትገብር ወንጌል መንግስቲ ኣምላኽ ንኩሉ ፍጥረት ክትሰበኽ ይግባእ ነዚ ክንገብር እግዚአብሔር ብጸጉኡ ይደግፈና እታ ቀዳመይቲ ቁጽሪ ሪኢና ያለና እናኸድኩም ኢሉ ዘሎ እቲ ምኻድ ዝብል ክንርኢ ጸኒሕና ብድሕሪኡ ዝበሎም ብስም ኣቦን ወድን መንፈስ ቅዱስን እናጥመወኩም እናኸድኩም እቲ ኺዱ ዝብል ኣብቲ ናይ ትግርኛና ኣብቲ ቦኽሪ ጽሑፍ ክንሪኦ ከለና እናኸድኩም እዩ ዝብል ናኸድካ ኣብ ሓደ ቦታ ጥራይ ትበጽሕ ዘይኮነስ
سوق الكان تاي تقبر تخيد تنقر وص دحريو أو زهابهم تأزاز النات موكم زبل تأزاز علو مالتي النات موكم زبل أبتزمت زلوك أتسالي جزي تمرتنا أبتزمت زلو ربع كنريو إنا مالتي نحجيكن ساعات أخيلو سلازخونه أبزك أخلنا يجزيابير يبارككم تقو يبزحالكم حتى يتصلت كنصلينا دحريو كنكيد إنا سماي زفانكا مدرخا مرقص اقرخا زخونه عبي أملاخ بزمشت زي نخبرك كان نمسكنك كان اللونا مسانا سلازلخا قويتا تبارك زي تحدقنا جزيابير أي حدق كان أي تنتنك كان كتون عشش عيبلك كان يزبلك كل جزي مسانا زلخ أنت دخمنا مسانا أنت برتعنا مسانا أنت ودغنا مسانا قويتا كل جزي زي تفلينا متصناني عنا يقافينا وقويتا أنا مسجنك جد ما ملغتي متصينا له وجزيا بهير نزغال زي تقبلنا يوس من تغن الزازو حيل اختبرنا تسينا كنعيي تسينا خنمسكر نتم مقدنا زقوالمو أما قدنا دقوانفنا زقاتمنا سبات برهان كريستوس كنكون قال كاخن نقر مقدم دحان كنريوم أبافنا اجزيابير تبب كتب قال كتب مستوعال كتب مقوش كتب نبزحات نبرخت كنكون اجزيابير نبزحات نمدحان كاب تسلمات النوص كاب دقدق تسلمات النوص انا برهان النوتو مقد خنكون اجزيابير تردانا بسم يسوس نسأللونا يابير يوتنا ناخان بكا نسخار دانا بخلتن بحيلن ايكونن الكان زور بابل كم تزارب كايو بمنفس ايو الكان موك جيابير بمنفس كاخ إلنا بحيل خاخ إلنا وك جيابير انه قدسان زخونو ناخا زسوو ناخا زخونو كبرات اقوحو زخونو سبات كنركب دلينا كنركب وك جيابير املاك تردعنا بسم يسوس كريستوس نسأللونا جيابير املاكنا قلقلتنا ودينا خبزنا خيدالنا مقدنا كلنا آخانا معكو بكا زواغانا تواغايو مقدنا بسلام جيابير نسخا مدمد مقد كيركا نبيتنا مرحنا بيتنا بيت سلام تحقوس بيت عرفتي بيت صلوت بيت مسقانا تقبرلنا نسألي جيابير أملاخنا كل خبرنا آخا يخون بشم يسوس آمين سقاقوي تانان مدحانينان يسوس كريستوس بس نفسه كفكم يخون جيابير يبارككم جيابير قص يملسلكم سلام دما يهابكم جيابير متاوكم من موصاكم من مدقاسكم من بتنساكم من يحلو ابتقدوا وزبلوا كل جيابير مغسو ابغصكم يغبر كفتنا يبركت سماي يهابكم نقالو ختنبرولو خازق لكم حيلي جيابير يهابكم زبرغت زي بسم ابون ودن منفس قدسن ابلع نفس وقفكم انبرلخو تباركوا جيابير يبارككم سلام كيدو